Israel is at it again, in a move that has shocked the international community and reshaped the geopolitical landscape of the Middle East. Israel has commenced construction of a massive $55 billion canal cutting through the Gaza Strip. This ambitious Ben Gurion Canal undertaking aims to create a new maritime route connecting the Mediterranean Sea to the Red Sea, potentially rivaling the historic Suez Canal. In this video, we will unravel all the details you need to know about this multi-billion-dollar project. The idea of the Ben Gurion Canal through Gaza has long been whispered in certain political and economic circles. ናይ Ben Gurion Canal ሚስጢር ናይ እስራኤል መደብ ንጋዛ ምጥፋእ እዚ መደብ እዚ ኣገዳስነቱ ስለምንታይ እዩ ድቐርብ ዘሎ ናይ Ben Gurion Canal እስራኤል ክተሃንፅኦ ትደልደላ ምስናና እንታይ ምትእሳሰብ ዘሎ ምስ ሃገርና እዚ ኩሉ ካብ ነዊሕ ዓመታት ኣብ ልዕሊ ኤርትራ ግበር ፀንሐ እንታይ ተመሰረቱ እውን ሓደ ኣካል ናቱ ብምዃኑ ይንቐርብ ተደልዩ ብዚ መጀመርያ እቲ Ben Gurion Canal ዝበሃል ኣሎ ካበይ ናበይ ተኣሳሰር ብኸመይ እዩ ክንሪኦ ብድሕሪኡ ምስናና ጉዳይ ከመይ ተኣሳሰር ብፍላይ ምስ ናይ ኣሜሪካ ሕጂ ኤርትራ ኤርትራ ክግበር ዝበሃል ዘሎ እንታይ ተመበገስ እዩ ኢልና ኣብ መጨረሻ ክንሪኦ ፍትና ኩሉ ግዜ ኣብቲ ነቕርቦ ብዚ ምስ ሃገርና እንታይ ምትእሳሰር ዘሎ ኢልና ክንሓስብ ክኽእለና ማለት እዩ ስለዚ መጀመርያ እቲ ናይ Ben Gurion Canal እንታይ እቲ መደብ ከመይ ይበጋግሱ ናብኡ ክንቅፅል ኢና With such a controversial project has not been taken lightly. It comes after years of strategic planning, diplomatic maneuvering, and careful consideration እዚ ኻናል እዚ ብሽም Ben Gurion ዝተሰምየ ካብ ኣቦ ሽምቲ ነቲ ውጥን ዝሃንደሰ ሰብ ዝተወስደ እዩ ቃዛ ኣብ ክልተ ብምምቃል ብማእኸልቲ ዝተቐደማይ ከም ዝመል ብምግባር ሓደ ዓብይ ካናል ምፍጣር እዩ በቲ ማይ ከዓ መራኽብ ክመላለሳ ምግባር በተን ዝመላለሳ መራኽብ ከዓ ናይ እስራኤል ንግዲ ምስላጥ እዚ ፕላን ናይ ዴቪድ Ben Gurion እዩ ነቶም ነበርቲ ናይ ቃዛ ካብ ርስቶም ካብቲ ከባቢኦም ብምፅራግ ነቶም ካብቲ ቦታ ኣይንእልን ወይ ከዓ ኣይንፈናቐልን ዝብሉ ከዓ ኣሰሮም ከም ዘይርከብ ጌርካ ብምጥፋእ ነቲ ቦታ ብናይ ማይ ካናል ምትካእ ዝብል እዩ እዚ ሕቡ ናይ እስራኤል መደብ እዚ ኣብ ወራት ካብ ዝሰፍር ዓመታት ዝተቆፅረሉ እዩ እዚ ፕሮጀክት እዚ ብናይ ፕሬዚደንት ትራምፕ ሸለልትነትን ተገዛኢ ብእስራኤል ኣካይዳ ተደጊፉ ብናይ ናታንያሁ ተበግሶ ናብ ናይ ፍጻሜ ተቃሪቡ ኣሎ ኣብ ዝሓለፉ 60 ዓመታት ናይ ዝመደብ ዝሰምዑ ሰባት ዘይኮን ፕሮጀክትን ብናይ ኢኮኖሚ መዳይ እውን ኣኽሳሪ እዩ ዝበሃሉ ዝነበረ ግን ንግብፂ ብናይ ስና ልቦና ኩናት ምፍራሕ እዩ እናተባህለ ኣብዚ ናይ እስራኤል ሓማስን ኩናት ስዒቡ ግን እቲ ፅውፅዋይ ዝመስል ዝነበረ ናይ ወረቐት ፕሮጀክት ስጋ ለቢሱ ክንቀሳቐስ ጀሚሩ ኣሎ ብዙሓት ግጭት እስራኤል ሓማስን ኣብ 7 ጥቅምቲ 2023 ተጀመረ ይመስሎም እዩ ንሱ ግን እስራኤል ክትፍጽሞ ዝሓሰበቶ ቁርብ ቅድሚ ኢሉ ዝጀመረ ምዃኑ እዩ ዝንገረሉ እዚ ስለምንታይ እዩ ቀፂልካ ዝረአ እዩ እቲ ኣብ 2021 ዓመተ ምህረት ሓንቲ መርከብ ኣብ ስዊዝ ካናል ተቐርቂራ ናይ ንግዲ ዓለም ተሰናኺሉ ኣብ 4 መዓልቲ ጥራሕ ልዕሊ 400 መራኽብ ክሓልፋ ሪጋ ሒዘን ነይረን ኣብዚ ግዜ እዚኣ ከዓ እምበኣር እስራኤል ነዊሕ ዓመታት ሓቢኣቶ ፀንሐት ቀይ ባሕሪ ምስ ሜዲተራንያን ዘራኽብ ፕሮጀክት ደሮኑ ነጊፋ ናብ ሓድሽ መድረኽ ጌና ክትፍትሾ ጀሚራ እዚ ፕሮጀክት እዚ ንስዊዝ ካናል ዝትክእ ንቀይ ባሕሪ ምስ ሜዲተራንያን ዘራኽብ ሓድሽ ናይ ካናል ህንፀት እዩ እዚ Ben Gurion ብምባል ዝፍለጥ ንብዙሕ ዘመናት ሓሶት እናተባህለ ዝረበሉ ፀንሐ ካብ ስዊዝ ካናል ብ100 ኪሎ ሜትር ዝበልጽ ኮይኑ 55 ቢልዮን ዶላር ባጀት ተገሚቱ ኣሎ ምውዳእ ፕሮጀክት ዝኸዓ ንእስራኤል 10 ቢልዮን ዶላር ክሕቁፋ እንከሎ ንኣሜሪካን ምዕራባውያን ከዓ ካብ ናይ ስዊዝ ካናል ፅግዕተኛ ከጋላግለን እዩ እዚ ከዓ ካብ ብዙሕ ወፃእን ካብ ናይ ምንዋሕ መንገድን ከናግፈን ዝብል እምንቶ ይሕድርና ኣለዋ ነዚ ንምግባር ካብ ብዙሕ ወታደራዊ ምቅራባት
ካብ 2021 ጀሚሮም ኣካይዱ ነዚ ዝለዓለ ወተሃደራዊ ምቅራብ ዝሰምዑ ናይ ሓማስ ሓለፍታ እስራኤል ንልዑል ወተሃደራዊ መጥቃዕቲ ከም ተዳልወት ፈለጡ ከይተቀደምና ክንቅድም ብምባል ከዓ ጋንፅላን ፓራሹን ብምግባር ኣብ መሬት እስራኤል ትረኽቡ 1200 ብምቕታል 250 ከዓ ናይ ካልእ ዜጋታት ብምዕጋት እናፈከሩ ናብ ጋዛ ተመልሱ እቲ ፈቐራ ግን ዕሙር ክሳብ እስራኤል ዝመደበቶ መጥቃዕቲ ዝጅምር እዩ ነይሩ በቲ ናይ ሓማስ መጥቃዕቲ ዝተሓገሱ ናይ እስራኤል ሓለፍቲ ማለት ነቲ ቅድም ክብሉ ወጢኖም ወፅዑ መጥቃዕቲ መምኽነታ ኮይንዎም ወፍሪ ህልውና ብዝብል ስርሒት መጥቃዕቲ ጀመሩ ካብ ኣሜሪካ እንግሊዝ ፈረንሳ ብራስለስ ወዘተ ናይ ህላዊ እስራኤል ይከበር ዝብል ድምፂ ኣቃልሃ ናይ ዓለም ሚድያታት ከዓ ናይ ሓማስ መጥቃዕቲ ናይ ግብረ ሽበራ በኣንጻሩ ናይ እስራኤል መጥቃዕቲ ኣብ ልዕሊ ህዝቢ እስራኤል ከዓ ሕጋዊ መራላዊ ምኽባር ህላዊ ብዝብል ስያሜ ኣፀባብቕዎ እስራኤል ከዓ ናይ በንጎሬን ካለም መንገዲ ዝኾኑ ሆስፒታላት ቤት ትምህርትታት መሳጊድ መንበር ገዛውቲ ከይፈለየት ማልያ ዘይብሉ ቦምባታት ኣዝኒባትሉ ጋዛ በዚ ሕጂ ዘሎ ጥራሕ ኣብ 100 ዓመት ከምደይ ትህነፅ ኮይና እያ ዓይና ዘላ ምስ ሓማስ ዝርብ የለን ትብል ዘላ ንሓማስ ጥራይ ዘይኮነ ንጋዛ ሙሉእ ንሙሉእ ናይ ምጥፋእ መደብ ሒዛ ምህላዋ እዩ ዘመላኽት ክሳብ ሕጂ ከዓ ክሳብ 50,000 ዝበፅሑ ጋዛውያን ሙታት ኮይኖም ኣለዉ ካብዞም 50,000 ከዓ ምንም ዘይፈልጡ 17,000 ህፃናት እዮም 2 ሚልዮን ዝኣኽሉ ነበርቲ ጋዛ ፍልስጥኤማውያን ብምፍንቓል ክስራ ዝሕሰብ ዘሎ እዚ ኻናል እዚ ሳዕቤኑ ብዙሕ እዩ ኮይኑ ኣብቲ ሓድሽ ከባቢ ናይ ኣሳልፋ መንገዲ ዘምፅኦ ኮይኑ ከዓ እቲ ኣብ ኢድ ግብፂ ዘሎ ስዊዝ ካናል ኣብ ሕቶ ምልክት ዘወጡ ኮይኑ ኣብ ናይ ዓለም ዕዳጋ ከዓ ኣብ ወስኽ ዋጋ ዘኽትሎ ክግመት ዘፀግም ኣይኮነ እዚ ዝሕሰብ ዘሎ ካናል ብብዙሕ መለክዒታት ካብ ስዊዝ ካናል ብዙሕ ኣማራፂታት ከም ዘሎ እዩ ዝውረየሉ ዘሎ 230 ኪሎ ሜትር ዝንውሓቱ እዚ ካናል እዚ 193 ኪሎ ሜትር ዝንውሓቱ ስዊዝ ካናል ናይ 100 ኪሎ ሜትር ፍልይ ዘለዎ ክኸውን ከሎ ብሓደ ግዜ ክልተ መራኸቢ ዝሕልፍ ምዃኑ ግን ንዘሎ ናይ ትራፊክ ምፅቃጥ ዝፈትሕ ምዃኑ ይንገረሉ 50 ሜትሮ ውሻጠን 200 ሜትሮ ናይ ጎኒ ስፍሓትን ዘለዎ እዚ ሓድሽ ናይ ቤንጎሬን ካናል ካብ ስዊዝ ካናል ናይ 10 ሜትሮ ጥልቀት ዝያዳ ዘለዎ ብምዃኑ በዚ ሕጂ ዘሎ ናይ ዓበይቲ መራኽብቲ ስራሓት ፅቡቕ ኣገልግሎት ከም ዝህብ ይእመነሉ ኣብ ውሽጢ 5 ዓመት ክፍፀም ዝተመደበ እዚ ካናል እዚ ኣብ ኔጌ በረኻ ዝስራሕ እዚ ፕሮጀክት እዚ ክሳብ ሕጂ ዓለም ሪኣቶ ብዘይትፈልጥ ኩነታት ብ520 ኒውክሌር ቦምብ ክፈሓር ምምዳቡ ከም ዝኾነ ዝወፅ ዘሎ መረዳእታት ይሕብሩ ካብዚ ቅድም እስራኤል ክትፍጠር እያ ኢሉ ዝሓስብ ዘይነበረ ሕጂ ኸ ነዚ ኻናል ክፍጠር እዩ ኢሎም ዝሓስቡ የለውን ግን ብብልሕን ብሓይልን ዘይከውን እናገበረት ኣብ ዘይእቶ እናኣተወት ዘይሰዓሩ እናሰዓረ ዝቐፀለት ንእሽቶ እስራኤል በዚ ብዘይገድስ ናይ ኣሜሪካ ፕሬዚደንት ድጋፍ ነዚ ኻናል እዚ ክውን ክትገብር ኣብ ጫፍ በፂሓ ኣላ እስራኤል ከም ንፈልጣ ንእስራኤል ካብ ዝሰርሕዋ ኣቦ እስራኤል ዝበሃሉ ሓደ ዴቪድ ቦንጎሪዮን እዩ ብልክዕ ከዓ እቲ ስም ዝተሰመየ በቲ ነቲ ሓሳብ ዘንቀለ ብናይ ቅድም ቀዳማይ ሚኒስተር ሽም ዴቪድ ቤንጎሪዮን እዩ ኣብ ናይ እስራኤል ወንበር 2 ግዜ ዝተመላለሰ ዴቪድ ቤንጎሪዮን መጀመርያ ናይ እስራኤል ቀዳማይ ሚኒስተር ኮይኑ ካብ 1948 ክሳብ 1953 ን5 ዓመታት ናይ ሚኒስትር ምክልኻል ማዕርግ ደሪቡ ሰሪሑ ካብ 1953 ክሳብ 1955 ን2 ዓመት ኣብ ዝለዓለ ስልጣን ተኣልዩ ኣባል ፓርላማ ኮይኑ ጥራሕ ብምጽናሕ እንደገና ካብ 1955 ክሳብ 1963 ን8 ዓመታት ቀዳማይ ሚኒስተርን ናይ ምክልኻል ሚኒስተር ብምዃን ኣገልጊሉ ብኣጠቓላሊ ንእስራኤል ን13 ዓመታት መሪሕዋ እዩ ናፍሉጦና ካናል ማለት ክልተ ናይ ማይ ኣካላት ዘራኽ ማለት እዩ እዚ ማለት ከዓ ባሕርን ውቅያኖሶትን እዩ ንኣብነት ስዊዝን ፓናማን ካናልን ፍሉጣት ካናልታት ክኾኑ ከለዉ ናይ ቁጠባ ኣብ ረሕቦኦም ከዓ ቀሊል ተራ የብሎምን እቲ ግዜ ኣብ ካልኣይ ግዜ ናይ እስራኤልን ኢዕራብን ኩናት ኣብ ዝተባርዓሉ እዋን ናይቲ ግዜ እቲ ናይ ግብፂ መራሒ ከማል ዓብደልናስር ብወገን እስራኤል ከዓ ዴቪድ ቤንጎሪዮን ነይሮም ኣብቲ ኩናት ዝተሰዓረት ግብፂ
نزنبرا ناي سويس كانال بمتقام ناي إسرائيل مراغب نقي حال فخل كلا نزنبور شمونت عمتات إسرائيل نتقانال كي تتقوموت التريفة تحرزي ديفيد بنغوريون قبتي كمزق عب قبر نحناها ناتنا خلال كنسرح لنا كبلو أي بحر مسميتانيان مرخاب حساون ناتو بعد سلسلتان أغربو ناتكا كانالكا بزح تقمتات كمزلو مرداتات يبو نامنت قبتي بزناي سويس كانال مغنيات أبحاد عمت العلي 18 شرح مراقب أما حلاليفا أب عموتو العلي 9 بليون دولار تقحط الله توسخا قال نزلوا طبعا نزلوا هاجرات بتتصعنو تسمعت لنا اللوا اتجيزي ابشحن شعتن سانشعتنيو فرديناندو لاسيب استبال فرنسا دبلومات زمسروتو سويس كانال كامبانين نعسرت عمد زوسر ناي كانال قعتا وديو نشا عمتات زي تراخبو كفل مايات على ميترانيان قاي بحرنا راقبوم اذا كانال كمسرت بمسرحو قعزو بمركب أواح زوس زنبرة كاب إسيان أو أوروبا نام معلتات هتيرو زخا نيجرد فتات بعابي واجا وسيو واجاتات كا بعابي قنيسو كومن كل نبرتات بقليل أبعداقات قرب كيلو بو متن كاب عالم ترى زي فلنا إيكونومي عبيت ترايو التوقتي هاجرات أفريقيا كم مجزات زمن نتاز وصالو ينيرو حيال عبد الناصر ناقلقالي إنجليز نبر ناي فاروق ومبر بمنطال دو كيبلا أبسينا برخاص تفحر ناي سويز كانال ناي قبس نبرت يومو كابلوم جميرو ملو ناي قبس وانت يبنبال بشحن شعات من 56 أوجه سلازي عسرت قلت مئتاوت ناي عالم نقدي زمحالف المنقدي كانال بحانت أواج أبيدا يأتياتو مالتي كمان عبد الناصر حلف كبل قبتي كأفريقيا وسيودنا بعرباونت كعزاز فتنا مراحل ينيرو زغابان عربيزم كوينو كتفتر زي تجمعت إسرائيل إذا حساب زي سامعت له يعني راه أبشان شعاتن ساشوعاتن قبتي مسوريان يوردانوس بمخان قبل على إسرائيل كينات كفتت جنا بتقينات قبتي تحابرتان بإسرائيل تسعرة بزي مقنعات بزي مغنيات كا عبد الناصر إسرائيل المقطع دحر التقينات نحد عمت كمون كابشحن شعاتن يسان شعاتن كساب شحن شعاتن 175 شعات عمتات نا إسرائيل مراقب بتسويز كانال كحالفا قلقلت دحرزي يوم بار ناشع مرح هاجر نايم كلها الميستم زنبرة ديفيد بن غوريون نتوتهدر عوت بإيكونومون كدقمو حسبه نزقا 3 مايات مالت كأي بحري موت بحرن مس ميترانيان مرخاب حسبه جن موت بحري بزلوه كابصفح بحري 404 متر تلكت سلازركب كابتن مرخاب كانال مدباوتيو نتي بلان كأي بحري مس ميترانيان مرخاب بزبل تمحيشه زحصر ناي ጫፍ ميترانيان زرخب بزناي قازا مريت كوينو سلازخونه قايو زي حجي ناي اسرائيل بزي مقراص بزي خباي برتع دبداب تكايد زلا بريزيدنت ترامب بشفان داغمه هنصا نقازا بزبل الفلسطيناويان تدليوم ناب قبطي تدليوم ناب يوردانوس يسددو زبل مغنيات نت ميستر بروجكت تكبر زغوايا زلو ازو خون تقوينو اسرائيل بايكونومي تهدراون مداي بزح تقمي زمصالايو نمراويان كا افويتاز فترلن يلو سلاز حسب نتي ناي إيرانن چانان قلبت منقد زودادر وي متكي يخونن ناي زبل حساب اللون أموداتان بار زغلو دبداب قبل علي نصحان سبات تولد فلسطين زغبر زلو مغنيات كمزي قبل علي زرانايو نزقت المعباليقا حبيرنا كريينا This economic competition could further complicate already tense regional relationships and potentially lead to pricing wars or other forms of potentially severe and unpredictable. إتياب عليك بالصنعه زي مهنات أيكوننا قريو زلو مس هاجرنان جغرافيكا وأقامامتان متأثر سلزلوي مسوقا التقانال تسريحو عوت أمام كله تغينو تصدق أي بحر كله أقداسنت الله
ኤርትራ ሃገርና ከዓ ኣብዚ ቦታ እዚ ብምህላዋ ዓብዪ ተራ ክህልዋ እዩ ምክንያቱ ቤንጎሪዮን ካናል ክስራሕ ወይ መራኽብ ከመላለሳሉ ተኮይነን ብቀይ ባሕሪ እየን ዝመፃ ስለዚ ውሕስነት ቀይ ባሕሪ ኣገዳስነቱ ልዑል እዩ ኤርትራ ሃገርና ከዓ ኣድላይነት ኣብዚ ከባቢ ልዑል ይኸውን እስራኤል ንኢትዮጵያ ትድግፈሉ ምክንያት ከዓ ብመንገዲ ኢትዮጵያን ቀይ ባሕሪ ንምቁፅፃር እዩ ፕሬዚደንት ትራምፕ ምስ ኤርትራ ክንሰርሕ ምባሉ ኣብዚ ዝሓለፈ እዋናት ስኢልካ ዝመፃ ኣይኮነን ብዘይካ እቲ ካልእ ሸነኻት ገዲፍና እታ ቀንዲ ናይ ውጥን ቤንጎሪዮን ካናል ንምስላጥ እያ እዚ ከዓ ፕሬዚደንት ትራምፕ ምስ ናታንያሁ ብዘለዎ ምርዳእ እዩ ብካልእ ሸነኽ ከዓ ናይ ዩኤስኤ ሰበስልጣናትን ናይ እስራኤል ሰበስልጣናትን ነቲ ናይ ትራምፕን ናታንያሁን ብፍላይ ከዓ ትራምፕ ምስ ኤርትራ ምስራሕ ዝብል ከመይ ይርእይዎ ኣብ ቀፃሊ ዝርአ እዩ ንሎሚ በዚ ደው ከብል ሰሰና እዩ መስፍኔ ካብ ዘለኹዎ 8-7-25 further complicating the already fraught issue of Palestinian state. The shorter length of the Ben Gurion Canal could also translate into reduced transit times for ships, offering potential time and fuel savings for shipping companies. This factor could make the new canal an attractive alternative for time-sensitive cargo and could influence global shipping rates. One of the most significant